ኣነ ናይ ማንም ሰብ ፖለቲከኛ ደጋፊ ኣይኮንኩን፣ ናይ ማንም ሰብ ድማ ፖለቲከኛ ተቃዋሚ ኣይኮንኩን። ኣነ ክትፈልጡለይ ዝደሊ ሓደ ነገር እዩ፣ ንሱ ድማ ናይ ኣምላኽ ሰብ ናይ ኣምላኽ ሰብ ብቻ ጥራይ። ግን ብጎይታ የሱስ ክርስቶስ ንዝመጻኒ ኩሉ ነገራት ንኽምድላው ንምሽካም ዝተዳለኹ ናይ ኣምላኽ ሰብ እየ። ስለዚ የሱስ ክጽረፍ እንከሎ፣ ሃይማኖትና ክጽረፍ እንከሎ፣ ወይ ድማ ንሕና ንኽተሎ እምነት ክጽረፍ እንከሎ፣ ኣእጋረይን ኣእዳወይን ዓጻጺፈ ደው ዝብለሉ ኣብነት የብለይን። ሕጂ ኣብ ቅድሜኹም መጺአ ዘለኹ ብዛዕባ እምነትና ኣብ ዝሓጸረ ግዜ፣ ፖለቲካ ንኻልእ ሰብ ፖለቲካ ክመስሎ ይኽእል እዩ። ነጊረኩም ኣለኹ፣ መእተዊየይ ዘረባ ሓደ ነገር ተዛሪበ ኣለኹ። ኣነ ፖለቲከኛ ኣይኮንኩን። ኣነ ናይ እግዚኣብሄር ነቢ፣ ናይ እግዚኣብሄር ኣፍ ድማ እየ። That's why ሃይማኖተይ ዘይኮነ ክርስቶስ ኣብ ዝስበኸሉ ዘበለ ኩሉ ኣነ ኣለኹ። That's why Christ ንሕና ክንሰብኽ እንከለና ብምንታይ ኢና ንሰብኮ እንድሕር ኢልኩምኒ፣ ብሓቂ ኢና ንሰብኮ። ኣወል ዝበሃል person ግን ኣብ ሓቂ ዘየለ ሰብ ነቲ ሓቂ ክነግረና ኣይክእልን እዩ ንዓይ። ኣብ ሓቂ መጀመርያ ክትመጽእ ኣለካ፣ ብዛዕባ ሓቂ ክትፈልጥ እንድሕር ኮንካ። Because ኣብ ዘረብኡ ዝሰማዕክዎ ሓደ ዘረባ እየ ሰሚዐ። እቲ ዝሰማዕክዎ ዘረባ በዚ ሃይማኖት እዚ ዝተላዕለ ኢሉ፣ ኣፍሪቃ ትበሃል ሃገር ኩላ ሰነፍ ኮይና ኣላ። እዚ ሃይማኖት እዚ ኣብዚ ናይ ሓደ ፖለቲካዊ ኣወል ስዒድ ዝተባህለ ነዚ እምነትና ከናሹ ወይ ድማ ክሕጭጭ ከላግጽ ርኢናዮ እሞ፣ ስቕ እንድሕር ኢልና ዝተረታዕና ከይመስሎ ወይ ድማ ከምዚ ምሻሎ ጴንጠ ልሙሳት ገለገለ እዩ ዝመስሎም። ከምዚ ደይ ንዛረብ፣ ሓቂ ዘይብልና፣ በቃ ንሕና ጸላእትኩም ኣፍቅሩ ስለ ዝበለና የሱስ ክርስቶስ፣ እንተፍቀርናዮምሲ ለባም ለባም እጻወቱ፣ ይጀሃሩ፣ ገለ ብዙሕ ነገር ኢኻ ትዕዘብ እሞ፣ ሕጂ እስካ ሓንሳብ ልክዕ ልክዖም ክነስምዖም ኢለ እየ መጺአ ዘለኹ። ምኽንያቱ ንሕና ልቢ ኣዕቢና ኢና ስቕ ንብል እምበር፣ ክንዛረብ እንድሕር ደሊናስ ብዙሕ ክንዛረብ ንኽእል ኢና ማለት እዩ። ኣወል ስዒድ ኩን ወላ ካልኦት ነዚ እምነትና ተናሽውዎ ወይ ድማ ርሙሳት፣ ጴንጠ ርሙሳት ኣብ ኤርትራ ቦታ የብልኩምን፣ ክትጠፍኡ ኣለኩም ንስኹም ገለገለ ትብሉ ኢኹም፣ ብዙሕ ኢኹም ትጀሃሩ እሞ ሎማዓንቲ ልክዕኹም ክትሰምዑ ኣለኩም ኩላትኩም። ጻዕዳ ጻዕዳ ክዛረበ፣ ፒሮን ወረቐትን ሓዙ። ልክዕኹም ክትሰምዑ ኣለኩም። ምኽንያቱ ተጸሚምናኩም ኢና ንብዙሕ እዋናት፣ ኣብዚሕኩሞ ግን፣ ኣብዚሕኩሞ፣ መላገጺ ጌርኩሞ ንየሱስ ክርስቶስ። ተረዲኻኒ? ስለዚ ኣብዚ ሰሙን እዚ ኣወል ስዒድ ምስ ተዛረበ ሓደ ሓደ ኣሕዋተይ ብጎይታ ከም በዓል ነቢ ኣቤል እግዚኣብሔር ይባርኮ፣ ጽቡቕ ተዛሪቡ፣ ደስ ኢሉኒ። ኣብቲ ናይ ኣቢ ሓወይ ከኣ ክነድቕ እስከ ኢለ እየ መጺአ ዘለኹ። እምበር ኩሉ እቲ ክንብሎ ዝግብኣና ኣቤል ሓውና ኢልዎ እዩ። ቪድዮ ትዛረቦ ዝነበርካ ንዶክተር ኣብይ ክትሃርም ኢልካ ንኹሉ ጴንጠ ንኹሉ ፕሮቴስታንት ኢኻ ሃሪምካዮ ዘለኻ። ተረዲኻኒ? ዔራ ጴንጠ ኣይመልሱለይን እዮም። ዔራ ጴንጠ ድላይና ተናሽናዮም፣ ተጻረፍናዮም፣ ተሃረምናዮም፣ ምንም ነገር ኣይገብሩን እዮም ኢልኩም ኣብዚሕኩሞ፣ ኣብዚሕኩሞ። ንፈልጠኩም ኢና ማለት እዩ። ብጓይላን ብዳንኬራን ብደርፍን ትዓብድ ኣለኻ። እስኻ ክትንሳሕ ዝግባእካስ ንጴንጠ ተነስሑ ዶ? ጴንጠ ክጠፍኡ ኣለዎም ዶ? እምነት ኣይኮነን እዚ፣ ናይ ብልጽግና እምነት እዩ እዚ ዶ? ኖ፣ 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 ኖ። ንዓ ተመለስ፣ ተነሳሕ፣ ተነሳሕ። እዚ ጽጋብ፣ እዚ ትዕቢት ኣበይ ኣውዲቕዎ ንኤርትራዊ ክትፈልጥ ኣለካ። ፈቖዶ ስደትን ገለን ተበታቲኑ ዘሎ ህዝቢ ኤርትራ መከራ ዝበልዕ ዘሎ፣ ዓድን ሃገርን ከለዎ ኣብ ፈቖዶ ኢትዮጵያ በሎ ኡጋንዳ በሎ ተሰዲዱ ዝነብር ዘሎ ኤርትራዊ ብጸሎትን ብንስሓን ትመሃልል ዘላ ቤተክርስትያን ጴንጠ ዶ ኣይኮኑን? ስለ እምነቶም ዋጋ ዝኸፍሉ ዘለዉ ኣብ ኤርትራ ጴንጠ ዶ ኣይኮኑን? የሱስ ክርስቶስ መድሓኒ እዩ ስለ ዝበሉ ተኣሲሮም ዘለዉ። ፈሪምኩም ውጹ ተባሂሎም ኣይንወጽእና ኢሎም። ከም ጴንጠ ጅግና ኣሎ ድዩ ኣብ ምድሪ? ከም ጴንጠስ ጅግና ኣሎ ድዩ? በቃ ኣብታ ፖለቲካ ከኣ ኣብኣ ጥራይ ሓንብስ። በቃ ኣብኣ ተዛሪብካ ምንም ኣይበልናካን ንሕና። እምነት ግን ኣይትንከፍ። ናይ ሰብ እምነት ክተኽብር ኣለካ።